እዚ ፊልም እንድሕራስታዊስኩሞ ዝገርም ናይ ዝርፊያ ፊልም እዩ። እሰብኣይ ድማ ኣብሪል ወርልድ ዝገርም ኣሰራርሓ ሰብ እዩ። ኣተሓሳስብኡን ካብ ተኣማኒ ሂስት ፊልም ትፈልጦ ፕሮፌሰር ዝገደደ እዩ። ኣልበርት ይበሃል። ኣብ ፈረንሳ ዝቕመጥ ወዲ 44 ዓመት ሰብኣይ እዩ። ብዙሕ ግዜ ድማ ወንጀል ሰሪሑ ይተሓዝ፣ ጸኒሑ ይልቀቕ፣ ህይወቱ ከምዚ ነይሩ። ኣብ ሓደ እዋን ግን በቃ ኩሉ ግዜ ገበን ምስራሕ ኣይኣኽለኒ ኢሉ ፎቶግራፈር ኮይኑ ክሰርሕ ወሲኑ። ቁሩብ ጸኒሑ ግን እዚ ህይወት ኣይፈተወን። ክሳብ መዓስ ከምዚ ተጸጊምካ ዝነበር ኢሉ ይሓስብ ሞ ብ1976 ኣቆጻጽራ ፈረንጂ ኣጋጣሚ ናብ ባንክ ቤት ይኣቱ። ሓደ ነገር ድማ ተኣዝዩ። ኣብቲ ባንኪ ሓደ ሰብ ናይ ግሊ ንብረቱ ዘቐምጠሉ ካዝና ኣሎ። እቶም ካዝናታት ዘለዎ ቦታ ግን ኣላርም ሲስተም ኣይነበረን። ድሕሪዚ ነቲ ቦታ ከጽንዖ ጀሚሩ። ኣካውንት ኣብቲ ባንክ ከፊቱ ካዝና ቁልፊ ክወሃቦ እውን ጠይቁ። ክባር ኣቑሑ ከም ዘለዎ እንዳተመላለሰ ኣቕሓ ዘቐምጥ መሲሉ ይኣቱ ነይሩ። ብዙሕ ግዜ ክወፅእ ከኣቱ ጀሚሩ። እቲ ቦታ ፕራይቬት ስለ ዝኾነ እውን ኣቕሓ የቐምጥ ዝርኦ ሰብ ኣይነበረን። ግዚኡ እውን ከምዚ ነገርኩም 1996 ስለ ዝነበረ ሴኩሪቲ ካሜራ ኣይነበረን። ብተወሳኺ ድማ ከምዚ ነገርኩም ካሜራማን ስለ ዝኾነ ንማስታወሻ ዝኾን ንስራሕ ዝኾን ፎቶ ዳለ ይልዕል ነይሩ። ኣብቲ ባንክ ዝነበረ ሰራተኛታት እውን ካሜራማን ስለ ዝኾነ ምንም ኣይብልዎን ነይሮም። ኣብ መወዳእታ ብደንብ ጽኒዕ ምስ ወደአ ድማ ብፊት ንፊት ትበር ምእታው ሪስክ ኣለዎ ኢሉ ብምሕሳብ ኣብቲ ከተማ ብዘለዎ ማይ ዝፈሰሎም ፋኛትራታት ገይሩ ከኣቱ ይውስን። ፕላኑ እውን በቶም ፋኛትራታት ገይሩ ሰርሲሩ ኣትዩ ናብቲ ካዝና ዘለዎ ቦታ ንምብጻሕ ነይሩ። ብፕላኑ መሰረት እውን ንዞም ፋኛትራታት ከጽንዕ ጀሚሩ። ብምሸት ማንም ከይረኣዮ ይኣቱ። ነገር ግን ከምቲ ዝሓሰቦ በቲ ጉድጓድ ጌርካ ናብቲ ባንክ ምእታው ቀሊል ኣይነበረን። ተወሳሰበ መንገዲ እዩ ነይሩ። ነዚ ከጽንዕ ጥራይ ድማ 6 መዓልቲ ወዲኢሉ። ነገር ግን 6 መዓልቲ ወዲኢሉ ናብቲ ባንክ ዝወስዶ መንገዲ ኣይወጽሐን። መወዳእቱ በቲ ፋኛትራ ዝወሰዶ መንገዲ ኸይዱ መውፅእ ምስ ረኸበ ካብቲ ባንክ ኣዝዩ ርሒቑ ይወፅዩ። ስለዚ ነቲ ንዚ ፋኛትራ ዝሰርሖ ናይ ከተማ ምምሕዳር ኬድካ ካርታ ናይዚ ከተማ ምጥያቕ እዩ። ግን ናይዚ ከተማ ምምሕዳር ንሓደ ሰብ ኣልዒሉ ካርታ ክኸዋ ኣይኽእልን። ነዚ ድማ ሓደ ምኽንያት ኣዳልዩ። ናብ ምምሕዳር ናይቲ ከተማ ኸይድ ድማ ከልበይ ናብዚ ፋኛትራ ኣትያ ጠፊኣትንያ ብጣዕሚ ዝፈቶ ኸለይ ስለ ዝኾነት ድማ ከድሕና ይደለይ። ንስኹም ካርታ ናይዚ ፋኛትራ ተሂብኩምኒ ኣነ ኸውፃየ ኣብዚ ኸተኣላልሻየ ይብሎም። ንሶም እውን ብዙሕ ስለ ዘይተጠራጠርዎ ንኽዳልያ እቲ ካርታ ኣልዒሎም ሂቦሞ። ነገር ግን እቲ ካርታ ምስ ሃብዎ ኣንቢቡ ካብቲ ባንክ ርሕቕ ዝበለ ከም ዝኾነ ይግንዘብሞ በይኑ ከም ዘይኽእሉ ይርድኦ። ነዚ ምኽንያት ብምግባር ድማ ዝተሓዋወርዎ ሰባት ኣኪቡ ምስ በዓሉ ሓዊሱ 12 ሰባት ዘለዎ ነዚ ነገር ክሕግዝዎ ዝኽእሉን ደፋራትን ሰባት ጉጅለ ፈጢሩ። ነዞም ሰባት ኣኪቡ ድማ ናብቲ ባንክ ቤት ዝቐረበ ፋኛትራ ገይሮም ሓድሽ ቀጥታ ናብቲ ባንክ ቤት ካዝናታት ዘለዎ ቦታ ዘውፅኦም ጉድጓድ ክኹዕቱ ምዃኖም ነጊሮም። ብዝተነጋገርዎ መሰረት ድማ ድሕሪ ዝተወሰነ መዓልትታት ስራሖም ጀሚሮም። ትኹረት ንዘይምስሓብ ድማ ምሸት ብቻ ክኹዕቱ ጀሚሮም። ዋላ ምሸት ዳኹዓቱ ግን ድምፂ ይስማዕ ጀሚሩ። ነገር ግን ኣብቲ ከባቢ ዘለዎ ሰባት ትኹረት ስለ ዘይሃቦ ማንም ሰብ ንፖሊስ ኣይሓበረን። ዋላ ድምፂ ዳሰምዐ ሓደጋ ዘለዎ ነገር ኢሎም ስለ ዘይሓሰቡ ንፖሊስ ኣይተዛረቡን። ኣብቲ ከባቢ ዘለዎ ሰባት ንፖሊስ ተዘይተናጊሮም ድማ ከፍልጦም ኣይኽእሉን ማለት እዩ። ስለዚ ኣልበርት ምስ መሳርሕቲ ኮይኑ ብነፃነት ምኹዓት ጀሚሩ። ድሕሪ ንብዙሕ መዓልትታት ምኹዓቶም እውን ኣብቲ ዝሓሰብዎ ማለት እውን ኣብቲ ካዝናታት ዝርከብሉ ናይቲ ባንክ ክፋል በፂሖም። ድምፂ ንኸይስምዑ ብጣዕሚ ተጠንቂቖም ከምኡውን ብኢዶም ብቻ ይኹዕቱ ስለ ዝነበሩ ግን 2 ወርሒ ሙሉእ ይወሲድሎም። ነገር ግን ኩዒቶም ናብቲ ካዝና ዘለዎ ክፋልቲ ባንክ ዝበፅሑሉ መዓልቲ ናይ ስራሕ መዓልቲ እዩ ነይሩ። እዚ ማለት ድማ ኣብ ናይ ስራሕ መዓልትታት ብዙሕ ሰብ ኣብ ባንክ ስለ ዝህሉ ንኽሰርቁ ዝምቹ ኩነታት ኣይነበረን። ስለዚ ቀዳምን ሰንበትን ማለት እውን ባንክ ዕፁብ ክሳብ ዝኾነሉ መዓልቲ ተጸቢዮም። ባንክ ምስ ተዓፀወሎም ነቲ ካዝና ዘለዎ ኮንክሪት ብግራይንደር ገይሮም ገነጻጺሎሞ። ኣብ መወዳእታ ድሕሪ 2 ወርሒ ከም ዝደለይዎ ነቲ ካዝና ሰይሮም ከፊቶሞ። ግን ምስ ከፈትዎ ቀጥታ ናብ ምስራቅ ኣይኾኑን ኣትዮም። ምናልባት ናይ ግራይንደር ድምፂ ሰሚዑ ሰብ ናብ ፖሊስ ከይጥቁም ወይ ድማ ሰሪዖም ከይወድኡ ፖሊስ ከይመፆም ብምባል ብውሽጢ ናይቲ ካዝና በሪ በይዶሞ። ንጥንቃቐ ዝኣክል ኢሎም እውን ብደንብ ዓፂሞ። ቀፂሎም እውን
እንቶም ኣናእሽተይ ካዝናታት ማለት እውን ሰባት ናይ ግል ንብረቶም ዘቐምጡሎም ካዝናታት ንዓቶም ክሰባብርዎም ጀሚሮም። ነዞም ኣናእሽተይ ካዝናታት ንምስባር በዓሉ ግን ብዙሕ መዓልቲ ወሲድሎም 2 መዓልቲ ሙሉእ ንዖም ክሰባብሩ ሕሊፎም። ምስ ከፈትዎ ድማ ብዙሕ ንብረት ረኺቦም፣ ገንዘብ፣ ወርቂ፣ ዳይመንድ፣ ብጣዕሚ ብዙሕ ንብረት ረኺቦም። እዚ ኩሉ ንብረት ሰሪቖም ንኽውድኡን ቀዳምን ሰንበትን ኣብኡ ሕሊፎሞ። ኣብ ማእኸል እዚ ኩሉ ግን እቲ ዘስሐቕ ነገር ኣብቲ ካዝና ውሽጢ ኮይኖም ክጠምዮም ከሎ ኣብ ዘለዎ ኮይኖም ብጋዝ ምግቢ የብስሉ ነይሮም። ሽንቲ ቤት ክጥቀሙ ክደልዩ ከለዉ እውን ሓደ ካዝና ይኸፍቱ እሞ ተጠቒሞም መሊሶም ይዓፅውዎ ነይሮም። ብኸምዚ ኩነታት ድማ ሰውና ኣኺሉ ንሳቶም እውን ሰረቕዎ ንብረት ሒዞም በቲ ዝኹዓትዎ ጉድጓድ ገይሮም ወፂኦም። ከም ሰረቑ ከይተፈለጠ ድማ ድሕሪ ዝተወሰነ ሰዓታት ሓንቲ ዓሚል ናብ ካዝና ቁልፊ ሒዛ መፅኣ ኣቕሓ ትወስድ። ሰራተኛታት እቲ ባንክ እውን ዓብዪ በር ናይቲ ካዝና ክኸፍቱላ ይከራኸሩ ኣለዉ። ነገር ግን ኣይኽፈትን። ተተኸራኸሩ ክኽፈት ኣይከኣለን። ምክንያቱ ኣቐዲመ ከም ዝነገርኩኹም ብውሽጢ በይዶሞ እዮም ነይሮም። ሰራሕተኛታት ናይቲ ባንክ ብዙሕ ሞኪሮም ምስ ኣበዮም እንታይ ንገብሮ ተባሂሎም ብጎኒ ከፍርስዎ ከም ዘለዎ ተወሲኑ ድማ ከፍርስዎ ጀሚሮም። እንደምንም ኢሎም ነቲ ግድግዳ ቀዲዶም በቲ ቀዳዲሩ ኣለዉ። እቲ ካዝና ከም ዘይነበረ ብትንትን ኢሉ እዩ ዘሎ። ሙሉእ ብሙሉእ ሰቢሮም ምስ ኣተው እውን ናይ 317 ዝኾኑ ግለሰባት ካዝናታት ተሰሪቖም ፀኒሖም። ብብር ክግመት ከሎ ድማ ብውሕዱ ካብ 1 ቢልዮን ክሳብ 2 ቢልዮን ዝኸውን ብር እዩ ተሰሪቑ። ናይቲ ባንክ ሰራተኛታት ሕጂ ዘለዎም ኣማራፂ ናብ ፖሊስ ምድዋል እዩ። ናብ ፖሊስ ደው ኢሎም ዘሎ ነገር ይሕብሩ። ፖሊስ እውን መፂኡ ቀጥታ ምርመራ ጀሚሩ። ምርመራ ምስ ጀመረ እውን ያው ብጉጅለ ስራሕ ሰይፍ ኣይኮነን። ሓደ ሰብ መፂኡ ንኣልበርት ጠቂምዎ። ፖሊስ እውን ከይዱ ንኣልበርት ሒዝዎ። ግን እቲ ታሪክ ኣብዚ ተወድአን። ኣልበርት እውን ምስ ተተሓዘ እወ ኣነ ዘሪፈዮ ኢሉ ተናዚዙ። እዚ እውን ነገራት እንቶም ፖላዊስ ኣቕሊሉሎም ሰው በቐሊሉ ፍርድ ቤት ኣቕሪቦም ዕድመ ልክዕ ተፈሪድዎ እቲ ነገር ክውዳእ ኢሎም ሓሲቦም። ነገር ግን ኣልበርት ቀሊል ሰብ ኣይኮነን። ብ1977 ገና ናይ ፍርዲ ከይዱ ዳተኻየደ ዳሃለዋ ብጣዕሚ ይሞቐኒ ኣሎ፣ ሕምኒ እዩ ዘሎ፣ ንፋስ የድልየኒ ኣሎ ኢልዎም። ምስኡ ዝነበሩ ፖላዊስ እውን ንፋስ ንኽረክብ መስኮት ከፊቶምሉ። ነገር ግን ኣልበርት ንፋስ ደልዩ ዘይኮነስ ንምምላጥ መስኮት ክፈቱለ ኢሉ ነይሩ። ዝረኸቦ ኣጋጣሚ ተጠቒሙ ድማ በቲ መስኮት ዘሊሉ። ኣጋጣሚ እውን መኪና ዝሓልፍ ነይሩ። ናብቲ መኪና ዓልዩ። ቀፂሉ እውን ፈጣን ሞተረኛ መፂኡ ኢሉ ናብቲ ሞተር ደይቡ ቀጥታ ካብ ዓይኖም ተሰዊሩ። ነገራት ግን ብጣዕሚ ብፍጥነት ይካየዱ ስለ ዝነበሩ ፖሊሳት ይካየዱ ዘሎ ነገር ገና ኣይተረድኦምን። ኣምሊጡ ድዩ ሰብ ማለት ገና ኣይነቑሑን። ፖሊስ እውን እዚ ነገር ምስ ረኣየ ኣልበርት ፕራንክ ገይሩ ከም ዘምለጠ ተረዲዎም። ቀጥታ ንዕኡና ዝፈልጥዎ ሰባት ከይዶም እውን መረዳእታ ክእክቡ ጀሚሮም። ነገር ግን ኣልበርት ካብ ጌግኡ ተማሂሩ ስለ ዝነበረ ንመን ይኣምን ንመን ክኣምን የብሉን ይፈልጥ ነይሩ እዩ። ፖሊስ እውን ኣይቐንዖን። ምንም ሓበሬታ ከይረኸበ 2 ዓመት ሓሊፍዎ። ብ1997 ኣቆፃፅራ ፈረንጂ ፍርዲ ቤት ኣልበርት ኣብ ዝተረኸቦ ዕድመ ልክዕ ንክእሰር ትእዛዝ ኣሕሊፉ። ኣልበርት ግን ብቐሊሉ ዝተሓዘ ኣይኮነን። ብተወሳኺ ድማ ኣብዚ ግዜ ገንዘብ ኣለዎ እዩ። ከም ደስትኡ ብነፃነት እዩ ዝነብር። ብተወሳኺ ከዓ ክንቀሳቐስ ከሎ ኣርቲፊሻል ፀጉሪ ገይሩ፣ ናይ ሓሶት ጭሕሚ ገይሩ ወይ ድማ መነፀር ገይሩ እዩ ዝንቀሳቐስ። ብሓፂሩ ፌክ ነገራት ተጠቒሙ እዩ ዝንቀሳቐስ። ስለዚ ንምሓዝ ኣፀጋሚ እዩ ዝኸውን። ኢቭን ኤርፖርት ክኸይድ ከለውን ብኻሊእ መንነት እዩ ዝንቀሳቐስ። ዝበዝሕ ግዜ ድማ ኣብ ደቡባዊ ክፋል ኣሜሪካ እዩ ዝንቀሳቐስ። ደቡብ ኣሜሪካ ማለት ከም ብራዚል፣ ኣርጀንቲና ዝኣመሰላ ብዙሕ ዘይጨነቓ ዓድታት ማለት እዩ። ግን ልዕሊ ዝኩሉ ነገር ፖሊስ ንኸይሪኦ ከቢድ ዝገበሮ ነገር ገጹ ንምቕያር ዝተፈላለዩ ሰርጀሪታት ዝስራሕ ምንባሩ እዩ። ስለዚ ድማ ኣልበርት ምዃኑ ዝፈልጦ ሰብ የለን ማለት እዩ። ከምዚ ኢሉ እውን ዓመታት ሓሊፉ ሓደ ግዜ እውን ፌክ ጭሕምን መነፀርን ገይሩ እስከ ሓዙኒ ብዝመስል መልክዑ ንፖሊሳት ቪድዮ ከይተረፈ ይልእኸሎም ነይሩ። ክድብሮ ከለውን ደብዳቤ ይፅሕፈሎም ነይሩ። ኣልበርት ከይሓስኩም ንኳ ዓመታት ሓሊፉ ሓዙ ንባዳ ኣለ ደብዳቤ ይልእኸሎም ነይሩ። ፖሊስ ከይሓዝዎ ምስ ተረፈውን ንጋዜጠኛታት ፎቶ ይልእኸሎም ነይሩ። ኣይተተሓስኩም ክሳብሎም ማዓንቲ ዳለ ማለት እዩ። ብኡ ዜና ንክሰርሑ ክሳብ ክንድዚ እዩ ከም ዘይተሓዝ ተኣማመን ነይሩ።
ካብዛ ሓሊፉን መጽሓፍ ክጽሕፍ ጀሚሩ ሓደ ጥራይ ዘይኮነስ 3 መጽሓፍቲ ጽሒፉ ከመይ ከም ዝሰራዕን ከመይ ከም ዘምለጠን ዘዘንቱ 3 መጽሓፋት መጽሓፍቱ እውን ኣብ ፍራንስ ኣዝዮም ፍሉጣት ነይሮም ዋላ ከም ዝኾይኑ ግን ኣልበርት ብፖሊስ ክትሓዝ ኣይከኣለን ብከምዚ ዓይነት ኩነታት 12 ዓመታት ሓሊፉ ሕጂ ግዚኡ 1989 ኮይኑሎ ብኣቆጻጽራ ፈረንጂ ነገር ግን ንኣልበርት ዝሓዝ ዋላ ሓደ ፖሊስ የለን ን12 ዓመታት ዝደልዮ ህይወት ምስ ነበረ ድማ ሓሚሙ ሕማሙ እውን ካንሰር ነይሩ ብፖሊስ ከይተተሓዘውን ህይወት ሓሊፉ ፖሊስ እውን ኣልበርት ድሕሪ ምሟቱ ንሱ ሰራቕ ምንባሩ ረጋጊጹ ነገር ግን ካብ ዝሰረቀ ዋላ ሓደ ቅርሺ ክረክብ ኣይከኣለን ኣልበርት ድማ ኣብ ዓለም ሰሪዖም ካብ ዘይተተሓዙ ውሕዳት ሰባት ሓደ ኮይኑ ይርከብ ንሎም ዓንታ ዳሊልኩም ዝነበርኩ ቪድዮ ነዚ ይመስል ከምዚኦም ዓይነት ቪድዮታት ንኽበጽሑኩም ነዚ ቻናል ሰብስክራይብ ብምግባር ቤተሰብ ይኹኑ